ناي علت 19 مياديا 2024 حدش علتاو زيناتات سبورت أمانئيل ገብረእግዚአብሔር ጋንታ ምልእቲ ተሰኪሙ ናብ ሕንጻት በጽሑ ብጫ ማልያ ፔድሮ ሎፔዝ ከዓ ብሓያል ጻዕሩ ተዓቂባ መትከል ኢዮብን መርሃው ቅዱስን ናብ ቱርክ ኣትዮም ከተልሉ ዝተረኽቡ ኣትሌታት ማራቶን ቻይና ጉዳዮም ኣብ ፖሊስ በጽሑ ሰላም ከመይ ትውዕሉ ክቡራት ተኸታተልተይ እንኳን ናምታ ቻነል ብሰላም መጻኹም ብለይ ሎሙን ከምወትሩ ዜናታት ስፖርት ሃገርናን ዓለምን ሒዘልኩም ኣብ ሰዓት ተራኺበ ኣለኹ أقدم مجن لايكن سبسكرايبن شيرن كومنتن داغوركم كسام وداتا كتكتاتولو بخبري قدم سناي مكتال اي بعل ورق غاشراراي بخري عمببا يترا برار سماي امورا الحفلاتهم نمبسا زالم علي بلسا أمانئيل ገብረእግዚአብሔር ጋንታ ምልእቲ ተሰኪሙ ናብ ሕንጻት በጽሑ ብጫ ማልያ ፔድሮ ሎፔዝ ከዓ ብሓያል ጻዕሩ ተዓቂባ علت 19 مياديا تور ألبس بناي حمشة مدرخي أطيل وعيلو إذا مدركة مزازميت ناي الزورة نيرا أبزع علت تقدمتي 110 شمونتنت وشدش كيلومتر حقاتهم توعيزهم نام مزازم حنزات بطحهم أبزع حالفة كلتا مدرخات ليدل تريك بجأ مالا حزاس لزغنيت إذا زازميت مدرخ نتاقانتا أزي أقدستا نيرا أمانئيل ገብረእግዚአብሔር كا حادة كابتون نتا بجأ مالا أمعك أبكسور هستمززو تقدمتي كأداماي نيرو أمانئيل ገብረእግዚአብሔር ኣብ ዝሓለፈ ረብዓይ መድረኽ ብተመሳሳሊ ኣዝዩ ኣደናቂ ናይ ጋንታ ስራሕ ብምፍጻም ይዛዚሙ ቱር ኣልፕስ ሓደ ካብ ዝፍለጠሉ ነገራት ተረርቲ ዓቐባት እዩ ኣልፕስ ንባዕሉ መፀውዒ ሰንሰለታውያን ጎቦታት እዩ ኣብ ጎቦታት ዝካየድ ውድድር ስለዝኾነ ክብደቱ ዓብይ እዩ ኣብ ነፍሲ ወከፍ ርሕቐት ጎቦ ደይብካ ምውራድ ግድን እዩ ኣማንኤል ገብረእግዚአብሔር እምበኣር ነዚ ብዶ ተፃዊሩ ንሎፔዝ ክሕግዝ እዩ ተመዚዙ እንተኾነ ኤማ ንዝተገብረሉ ትፅቢት ጋንትኡ 100% ብምምላስ ፈጺሞ እዛ ጋንታ እውን ኣብ መንጎ ውድድር ብተመስጦያ ኣብ ትዊተር ሓጎሳ ገሊጻ What a ride by ኣማንኤል ገብረእግዚአብሔር The Eritrean is going deep to set strong pace and keep Lopez safe ኣደና ኣራግጻ ካብ ኣማንኤል ገብረእግዚአብሔር እዚ ኤራው ተቀዳዳማይ ብሓያል ፍጥነት እዩ ንሎፔዝ ዝፅዕረሉ ዘሎ ክትብል ገሊጻ أمانئيل ገብረእግዚአብሔር ብፍላይ ኣብ ከባቢ 9 ኪሎሜትር ኣብ ዝነበረ ርሕቀት ንዓባይ ጉጅለ ንነዊሕ ግዜ እዩ ባዕሉ ቀሊስዋ ኩሎም ተቀዳደምቲ ንኣራግጻ ኤማም ስርኣዩ ክሃድሙ ይመረጹን እዚ ተቀዳዳማይ ኣብ ዝዕለት ናይ መወዳእታ ሓይል ተጠቒሙ ተጓዒዙ ብሳልኡ ከዓ እቲ ዝኣምኑ ዝለኣኸ ፔድሮ ሎፔዝ ቀሲኑ ክጓዓዝ ውዒሉ ሎፔዝ ኣብ ዝዕለት ማሊኡ ተደፍረትን ዝነበሮ ፍልልይ ከማና የፅበበን بناي 38 ካልእታት ፍልሊ ብጫ ማሊኡ ሒዙ ዛዚሙሎ ኣማንኤል ገብረእግዚአብሔር ኣብ ዝዓለት ስሩሑ ብዓወ ዛዚሙ መበል 52 ደረጃ ሒዙ ኣትዩ መትከል ኢዮብን መርሃው ቅዱስን ናብ ቱርክ ኣትዮም ዓርቢ ዕለት 19 ሚያዝያ ኤርትራውያን ተቀዳደምቲ ጋንታ ትሬን ጋግኑ መርሃው ቅዱስን መትከል ኢዮብን ናብ ቱርኪ ብሰላም ኣትዮም እዞም ክልተ ተቀዳደምቲ ነቲ ኣብ ቱርክ ዝካየድ ዓቢ ውድድር ንምስታፍዮም ኣትዮም ዘለው እዚ ዙር Presidential Cycling Tour of Turkey ዝበሃል ካብ ዕለት 21 ክሳብ 28 ሚያዝያ ከዓ ክካየድ እዩ ኣብዚ ዙር ዳዊት የማነ ናትናኤል ብርሃንን ጴጥሮስ መንግስትን እውን ክሳተፉ እዮም ኣብ ዝቕፅል መደብና ስፍሕ ዝበለ ሓበሬታ ናይ ዙር ሒዝናልኩም ክንመጽእ ኢና ከተልሉ ዝተረኽቡ ኣትሌታት ማራቶን ቻይና ጉዳዮም ኣብ ፖሊስ በፂሑ ሓደ ኢትዮጵያውን ክልተ ኬንያውያን ኣትሌታት ኣብ ውድድር ፍርቂ ማራቶን ቤጂን ንሓደ ቻይናዊ ጎያይ ንኽዕወት ሓጊዞም ብዝብል ክሲ ኣብ ልዕሊኦም ምፅራይ ክካየድ ጀሚሩሎ ኣዳለውቲ ውድድር ቤት ጽሕፈት ስፖርት ቤጂን ነቲ ፍጻመ ይምርምሮ ከም ዘሎ ንማዕከን ዜና ፈረንሳ AFP ኣብ ዝሃቦ መግለፂ ሓቢሩ ኢትዮጵያዊ ኣትሌት ደጀነ ሃይሉ በቂላ ከምኡውን ኬንያውያን ሮበርት ኬተርን ዊልማን ጋንታን እቲ ቻይናዊ ኣትሌት ንኽዕወት ዝገበሩሉ ኩነታት ዝረኣዩ ቻይናውያን ስፖርታዊ ስነ ምግባር ዝጠሓሰ ዘሕፍር ተግባር ክብሉ ገሊፆሞ እቶም ሰለስተ ኣትሌታት ካብ ምጅማር ውድድር ክሳብ መወዳእታ ንቻይናዊ ኣትሌት ሂጂ ዓጂቦም ይጎዩ ነይሮም ኣብ ማሕበራዊ መራኸቢታት ብሰፊሑ ዝተዘርግሐ ቪድዮ እቶም ሰለስተ ምብራቕ ኣፍሪቃውያን ኣትሌታት ኣብ መወዳእታት ውድድር ፍጥነቶም እናነከዩን እቲ ቻይናዊ ኣትሌት ክሓልፎም ብኢዶም ምልክት ክህብዎን ይረኣይ ኣብ መወዳእታ ድማ እቲ ኣብ ውድድር መላእ ፀወታታት ኤስያ ኣብ ማራቶን ወርቂ መዳልያ ዝረኸበ ቻይናዊ ኣትሌት ነቶም ሰለስተ ኣትሌታት ምብራቕ ኣፍሪቃ ኣስዒቡ ብሓንቲ ካልእ ጥራይ ነቲ ውድድር ተዓዊትሉ ኣዳለውቲ ውድድር ንAFP ኣብ ዝሃቦ መግለፂ ንምርምር ኣለና
ምርመራና ምስተዛዘመ ውጽኢት ከነፍልጥ ኢና ኢሎም ምዝዛም ትውድድር ዘርኢ ተንቀሳቀስ ምስሊ ወይቦ ኣብስተባህለ ናይ ቻይና ማሕበራዊ መራኸቢታት ብሰፊሑ ዝተዘርግሐ ኮይኑ ብዙሓት ሰባት እቲ ቻይናዊ ንኽዕወት ኣቀዲሙ ዝተመቻቸአ ኩነታት ዘርኢ ይብሉ ሓደ ወሃቢ ርእይቶ እዚ ዓወት ናይ ኣትሌት ሂጂ ኣብ መዋእሉ እቲ ዝኸፍአ ዝሕፍር ዓወት ኮይኑ ክምዝገብ ኢሉ ካልእ ወሃቢ ርእይቶ ከዓ ኣብ ሓደ ደረጃኡ ዝሓለወ መድረክ ውድድር ስፖርታዊ ጭውነት ከምዚ ክወርድ ምርኣይ ዝሕፍር ይብል ኣትሌቲክስ ኣብ ቻይና ብፍላይ ኣብ ማእከላይ እቶ ዘለዎም ዜጋታት ተሃገር ኣቃልቦ ዝረክብ ዘሎ ስፖርት ክኾን ከሎ ኣብ ውድድራት ምትላል ምርኣይ ድማ ሓድሽ ነገር ኣይኮነን ኣብ 2018 ኣብ ደቡባዊ ቻይና ከተማ ሸንዘን ኣብ ዝተኻየደ ውድድር ፍርቂ ማራቶን ካብ ዝተሳተፉ 258 ኣትሌታት እቶም ልዕሊ ፍርቂ ኣቋራጭ መገዲ ብምጥቃም ከም ዘተላለዩ ተፈሊጡ እቶም ኣትሌታት ኣቋራጭ መገዲ ተጠቒሞም ኣብ ውሽጢ ጫካ ክጎዩ ካሜራታት ትራፊክ ኣቃልዐን ኣብ 2019 ከዓ ኣብ ዝዋንጁ ኣብ ዝተኻየደ ዓለም ለኻዊ ውድድር ማራቶን ደቂ ኣንስትዮ ሓንቲ ተወዳዳሪት ብሽክሌታ ተኻርያ ንፍርቀት ውድድር ክትከዶ ተራእያ ኣብቲ ናይ ሰንበት ውድድር ቻይናዊ ሂጂ ብሓደ ሰዓትን 3 ደቂቃን 44 ካልእታትን ነቲ ውድድር ቀዳማይ ኮይኑ ክዛዝሞን ከሎ ኢትዮጵያዊ ደጀነ ሃይሉ ካልኣይ ኬንያውን ኣትሌታት ድማ ብማዕረ ሳልሳይ ደረጃ ሒዞም ኣትሌት ሂ ድሕረት ውድድር ምስ ቻይናዊት ግሎባል ታይምስ ኣብ ዝገበሮ ቃለ መሕትት ንኦሎምፒክ ፓሪስ እውን ክሕግዞ ኣበርቲዑ ክዳሎ ከም ዝጸንሐን በዚ ዓወት ከም ዝተሓጎሰን ገሊጹ ዝኸበርኩም ተኸታተልትና ናይ ሎም ዜናና ነዚ ይመስል ብዜናታትና ተሐጉስኩም ክትኮኑ ተስፋ ንገብር ኩሉ ግዜ ኣዝዩ ዝሕጉስ ዜናታት ስፖርት ሃገርና እንተደለኹም ቻነልና ይኹን ምርጫኹም ሰብስክራይብን ላይክን ዘይገበርኩም ከይትረስዕዎ ብሩኽ መዓልትን ለይትን በብዘለናዮ ሰሰናዮ